ሰላም ሰላም ተኸታተልቲ ሓበሻ ኤዱኬሽን፣ ኣብ ዘለኹምዎ ሰላም ወሰናይ ክትህልዉ እናተለመንና፣ ከምቲ ሎሚ ገለ ካብ ሕቶታትኩም ሒዝና መፂና ኣለና። ምሳና ክትፀንሑ ድማ ብኽብሪ ንዕድመኩም። መምህር ደስበለ፣ ስለትበልና መልስን ሓበሬታን ኣቀዲምና ነመስግን። Thank you, thank you። እዚ ዕድመ ዝገበርክልና ሓፍትና ራህዋ፣ ክብረት ይሃበልና። ኦኬ፣ ተቐዳመይቲ ሕቶ፣ ዳግመ ፋይናንስ ገዛ እንታይ እዩ? ወል፣ ሰላም ተኸታተልቲ ሓበሻ ኤዱኬሽን፣ ከምቲ ራህዋ ጀሚራትልና ዘለና፣ እዚ ሕቶ እዚ ከምዚ እንዳበልና ንነዊሕ ክንከይድና፣ እዚ ከዓ ብውሽጢ ኩሉ ሻዕ ትሰድልናን ትሓትናን እዩ። እዚ ኣብ ሰሙን እንተወሓደ ሓደ ሳብ ሒዝናዮ ክንመፅእ ኢና ምስ ሓታቲት ራህዋ ማለት እዩ። ራህዋ ማለት ፈሊጥኩማ ትህልዉ ኢኹም፣ ዳግማይ ተሓጋጋዚት ናይ ሓበሻ ኤዱኬሽን እያ። ኣብ ኣፍሪቃ ኮይና ትሰርሕ ዘላ እያ። ከምኡ እውን ተምሃሪት እያ። ምትብባዕኩም ኣይፈለያ ፕሊስ። ካብኡ ኮይና እያ ናብ ናይ ኣሜሪካ ኮሌጅ ትምሃር ዘላ። ጎበዝ ራህዋ፣ ክንቅፅል ኢና። So what is house refinance ማለት እንታይ እቲ፣ ንሕና ንገዛስ ሪፋይናንስ ክንገብር ኣለና ዲና ይግድን? ወላ እንታይ እቲ ሃውስ ሪፋይናንስ ኣሕዋት? መዓት ጥቕሚ ኣለዎ፣ መዓት ከዓ ሪስክ ከዓ ክህልዎ ክእል እዩ ማለት እዩ። ስለዚ ሃውስ ሪፋይናንስ ክንገብር ከለና መጀመርያ እንታይ እዩ ንዝብል ሕቶ ትርጉሙ ክንፈልጦ ኢና። What is house refinance ማለት ነቲ ወለድ ናትካ ወይ ከዓ ነቲ ኢንተረስት ሬት ትኸፍሎ ዘለኻ ናይ 30 ዓመት ድዩ ናይ 15 ዓመት ድዩ whatever ናይ ኣርምስ፣ መጀመርያ እቲ ሪፋይናንስ ትገብሮ ንዕኡ ሎወርድ ምግባር ሪፋይናንስ ክትገብር ክትክእል ኣለካ። ሓደ ሕዝዋ። So ንስኻ እንድሕር 4 ፐርሰንት ትኸፍል ኣሊኻ ናይ 30 ዓመት ወለድካ፣ then 3 ፐርሰንት እንድሕር ማርኬት ኣጋጣሚ ኮይኑ ቀይርዎ፣ ላይክ ሕጂ ንፅበዮ ዘለና ፌደራልስ፣ then ሽዑ ክትቅይሮ ትኽእል ኢኻ። ኣብዚ ክትቅይሮ ከለኻ ግን ክትጥንቀቐሉ ዘለካ ነገር ኣሎ። እንታይ እዩ? መጀመርያ ክንደይ ዓመት ኢኻ ንስኻ እንዳኸፈልካ መፂኻ ዘለኻ? ብውሕዱ 10 ዓመት፣ 15 ዓመት እንድሕር ኮንካ የዋፃካ ድዩ? እቲ ካልኩሌት የድልየካ እዩ። So ማትስ የድልየካ እዩ። ቀስ ኢልና ከዓ እቲ ማትስ ከነምፅኦ ኢና ማለት እዩ። ካልእ ቸንጅ ሎን ተርም፣ ሶሪ፣ ሎን ተርም ካ ምቕያር። Let's say ን30 ዓመት ሎን ተርም ነይሩ ክኸውን ይኽእል እዩ ናትካ። So ንስኻ ናብ 15 ዓመት ንክትመጦ እንድሕር ደሊኻ እቲ ናይ ዕዳኻ ሪፋይናንስ ትገብር ኢኻ። ካልእ ሳልሳይ and the most important በይና እውን ክንገልፃ ኢና፣ ካሽ ኣውት ሪፋይናንስ ዝበሃል ኣሎ ኣሕዋት። እቲ ካሽ ኣውት ሪፋይናንስ ዝበሃል ዘሎ ሪፋይናንስ ምስ ገበርካያ ነታ ገዛኻ ናብ ባንክ ምስ ከድካ ገንዘብ ሒዝካ ትወፅእ ኣለኻ፣ ጥረ ገንዘብ። So ንሳ በይና ክንገልፃ ኢና ድሓን ኣብ ሳልሰይቲ ሕቶ ኣለሃና፣ ካሽ ኣውት ሪፋይናንስ ከዓ። ካልእ ስዊች ምግባር ኣሎ ኣሕዋት፣ ምቅያር። ሕጂ ንኣብነት ገሊእኩም ኣጃስት ሎን ኣለኩም። ኣጃስተብል ሎን ማለት ቫሪያብል ሎን ማለት ዘይፅኑዕ፣ ፊክስድ ዘይኮነ ማለት እዩ። So ካብዚ ኣጃስተብል ሎን ወይ ከዓ ካብ ዘለኹም ኣርም ናብ ፊክስድ ክትቅይሩ ትኽእሉ። So then the most important፣ ስቕልካ ኣይኮነን እቲ ሪፋይናንስ። Why do you refinance? መጀመርያ ንነብስኻ ክትሓታ ኣለካ ማለት እዩ። ኣርባዕተ ነጥቢ ኢና ጠቒስና። ወለድካ ሎወር ንምግባር ሓደ፣ እንደገና ከዓ ተርም ናትካ ምቕያር፣ ካብ 30 ነይሩ ናብ 15 ምቕያር ክልተ፣ ሳልሳይ ከዓ ካሽ ኣውት ንምግባር ጥረ ገንዘብ ንምውፃእ ሰለስተ፣ ራብዓይ ከዓ ምናልባት ንስኻ እንድሕር ኣጃስታብል ሎን ኣለኻ ኮንካ ከዓ ናብ ፊክስድ ድዩ ምቕያር ከዓ፣ እዚአን ኣርባዕቲአን ክትጥቀመለን ትኽእል ማለት እዩ። Yeah, thank you ራህዋ። ቀዳመይቲ ኮሽን እስከ ርኢና። እታ ካልኣይቲ ሕቶና ከዓ ዳግመ ፋይናንስ ንምግባር ዝበለፀ ግዜ መዓስ እዩ? So in English, when is best time to refinance ማለት እዩ። Okay, ሪፋይናንስ እዚ ኢልና ዶ ገሊፅና፣ ንምንታይ ሪፋይናንስ የድልየካ ኢልና ኣርባዕተ ረቋሒታት ጠቒስና ኢና ኣሕዋት፣ right? እንታይ ማለት እዩ? So መዓስ ኢኻ ክትገብር ዘለካ ከዓ ክትምልስ ኣለካ። ሕጂ ርኣያ፣ when is the good time, like መዓስ እዩ እቲ ዝበለፀ ግዜ? መጀመርያ ኢንተረስት ሬት ምስ ወረደ፣ especially ናይቲ ፌድስ ፋንድ ሬት፣ ራይዎ፣ ፌድስ ፋንድ ሬት። ሕጂ ንኣብነት ሕጂ ሪፋይናንስ ገብሮ እንተልካ፣ no, come on my friend፣ 5.5 እዩ ዘሎ ናይ ፌደራል ፋንድ ሬት። So ኣየዋፀካኒ። 5.5 ፕላስ እቲ ፕራይም ሬት ናይ ባንክ ዝህበኻ ሬት almost on average ሰለስተ ሂበኻየን ወይ ከዓ ክልተ ሂበኻየን፣ so ዳርጋ ናብ ሸውዓተ ገፅካ ኢኻ ሪፋይናንስ ትገብራ። ሕጂ ኮንካ እንታይ ዳ እቲ ፌድስ ፋንድ ሬት let's say at least ንሱ ናብ 2 ፐርሰንት ምስ ወረደ ወይ ናብ 1 ፐርሰንት ምስ ወረደ፣ ሕጂ ክሰርሑ እዮም ንሱ። By the way, next year ኣብ ዝመፅእ ዓመት almost ንኣቨሬጅ 4 ፐርሰንት ክህልወና እዩ። So ንሱ ምስ ወረደ፣ ናትካ እቲ ባንክ ዝህበኻ ምስ ወረደ፣ ካብቲ ዘለካ at least ፍልልይ ዘለዎ ነገር ምስ ኮነ ኢኻ ሪፋይናንስ ትገብር ዘለካ፣ ተመራፂ ሓደ። ካልኣይ ከም ወያ ዝበልናዮ ሪፋይናንስ ክትገብራ ከለኻ maybe ሆም ኢኩቲ ክህልወካ ኣለዎ። እታ ሆም ኢኩዊቲ ንብላ እታ ካሽ ኣውት ዓንተቦ ዝበልናዮ ማለት እዩ። ንስቕ ኢልካ ኣይኮነን መኣስ ነቲ ክገብሮ ሲ ሆም ኢኩዊቲ እንድሕር ኣሊካ ተመራፂ እዩ ንክትጥቀመሉ ሜላ ነቲ ገንዘብ ነቲ ካሽ ኣውት ንምውፃእ ማለት እዩ። ሓደ። ሳልሳይ ሪፋይናንስ ክትገብሮ ከለኻ ትሕዝዋ ደልያ እዛ ነጥቢ እዚኣ። ንስኻ doesn't mean Fed's fund rate ካብ 5.5 ናብ 3 ወሪዶም እዮም። So ኣነ ፍልልይ ሕጂ ዘለንን እቲ ዘሎ ማርኬትን ኦልሞስት ፍልልይ ኣለዎ፣ ናይ 3 ናይ 2 ክረክብ ይኽእል እየ ትብለኒ ትኽእል ኢኻ። እወ ክረዲት ስኮር ናትካ ከፅቡቕ ድዩ? ራእይዋ እታ ክረዲት ስኮር ናትካ ኣገዳሲት እያ ኣብዚኣ። መኣስ ንዝብል መኣስ ኢኻ ሪፋይናንስ ትገብር ዘለካ ንዝብል ቀዳማይ ክረዲት ስኮርካ ናትካ ብውሑድ 740 and above ክኸውን ኣሎ ተሓመቅካ። ምክንያቱ እቲ ዝበለፀ ወለድ ንክትረክብ። ካልኣይ ምስኣ ትኸይድ ራብዓይ ከዓ ኢንካምካ ኸ ስቴዲ ድዩ? እቲ ዘለካ ኣታዊ ከዓ ፅቡቅ ክኸውን ኣለዎ ኣብቲ ግዜ እሱ። ምናልባት ክትገዝኣ ከለኻ ነታ ገዛ ኣታዊኻ ከም ገለ ጌርካ ናብ 100,000 ኣብ ዓመት ይህልወካ ክኸውን ይኽእል እዩ። ሕጂ ሪፋይናንስ ክትገብራ ከለኻ the same ከምኣ ኢኻ ክትከይድ፣ the same ሕጊ ኢኻ ከምኣ ክትከይድ። እታ the same ሕጊ ትኸዳ ኣብኣ እውን ኣታዊኻ ኣገዳሲት እያ። ብውሕዱ ካብታ ክትገዝኣ ከለኻ እዛ ሕጂ ሪፋይናንስ ክትገብራ ከለኻ ኣታዊኻ ዝያዳ ኢንክሪዝ ዝወሰኸ ክኸውን ኣለዎ። ባንኪ ኣባኻ እምነት ዘሕድርሉ ሽዑ እዮም። So ኣታዊኻ ዝወሰነ ናይ 5,000 ክኸውን ይኽእል፣ ናይ 1,000 ክኸውን ይኽእል እዩ። ክረዲት ስኮርካ ልዕሊ 740 እንድሕር ኮይኑ then ሪፋይናንስ ናይ ክልተ ሰለስተ ወለድ ወይ ከዓ ፍልልይ ክትረክብ እንድሕር ኮንካ ኣክሰፕት ክገብሩኻ ክኽእል እዮም። You are the best። እንደገና ካልእ ከዓ ብሬክ ኢቨን ፖይንት ትበሃል ኣላ ኣሕዋት፣ ኣብኣ ክትጥንቀቑላ ዘለኩም። እታ ብሬክ ኢቨን ፖይንት ትበሃል ኣንተቦ ኢለያ ነይረ ቁሩብ፣ ሃው ሎንግ ኢኻ ከይድካ ዘለኻ? ምክንያቱ ኣብዚ ሪፋይናንስ ትገብር ከለካ እንታይ ክሎዚንግ ኮስት ኣሎ፣ ከባቢ 2 ስጋብ 3% ክትከፍል ኢኻ። ሃው ሎንግ ኢኻ ከይድካ ዘለኻ? ኣብታ ገዛኻ ንክስጋብ ክንደይ ኢኻ ክትቅመጥ? ማለት ገሊእኩም ሲ ሙቭ ክንገብርና ድሕሪ ክንዲዚ ዓመት ዝበሃል ኣሎ ማለት እዩ። ኖ፣ እዚ ኩሉ ምስኡ ዝመፅእ ምድማርን ምጉዳልን ከልየካ። ክንደይ ፀኒሐ ኣነ ኣብዚ ብኣርባዕተ ወለድ ብ4% እንዳኸፈልኩ 10 ዓመት ፀኒሐ ኣለኹ። ሕጂ ሪፋይናንስ ክገብራ እየ፣ ክሎዚንግ ኮስት ክኸፍል እየ ኦልሞስት 5,000 6,000 ዶላር። It's a lot of money, right? ኣብ ፋይናንስ ድሕሪ እውን ድሕሪ 2 ዓመት ድሕሪ 3 ዓመት ሜይቢ ክሸጣ ይኽእል እየ፣ ሙቭ ክገብር እየ ናብ ካልእ ስቴት። ዋል ተጠንቀቕ፣ ጠጠው በል፣ ማትስ ግበር፣ ምድማር ምጉዳል ስራሕ ይኽብለካ። ካልእ እንደገና ከዓ ከምኡ ዝበልና እውን ነዊሕ እንድሕር ከፊልካ እውን እቲ ዓብዪ ፍልልይ እንድሕር ዘይብሉ ኮይኑ ከዓ ተጠንቀቕ፣ ማትስ ግበር። ካልኩሌት ከነርእየኩም ኢና ኣብ መጨረሻ። So ናትካ ዘድልየካ ሕሳብ እቲ ኣብዚ ከተእትዎ ከለኻ ጥራይ ብስም ሪፋይናንስ ኖ ኣርባዕተ እንደ ረኺበ ሕጂ ኖ ሓሙሽተ ይኸፍል ነይረ እንተልካ፣ ወል ሓሙሽተ ወለድ ትኸፍል ነርካ፣ ሕጂ ኣርባዕተ ስለ ዝረኸብካ ሕጂ ኣፕሩቭ ስለ ዝብለኻ ናይቲ 1% ክትቅይር ክትብል እታ ሎንካ ንድሕሪት ኢኻ መሊስካያ ዘለኻ። ከም ብሓድሽ ናይ 30 ዓመት ኢኻ ትኸይድ ዘለኻ። ስለዚ ንፈልጦ ኢና ባንኪ ኸ ኣብቲ መጀመርያ ዓመታት ዘሎ እዮም እቲ ዝበለፀ ወለድ ዝወስዱ። ብውሕድ ናይ 10 ዓመት ዘለካ ቀዳምነት ገንዘቦም እዮም ዝወስዱ። ገንዘቦም ክብል ከለኹ እቲ ወለድ ማለት እዩ። እቲ ባሮ ዝገበርካዮ ናይቲ ወለድ እቲ ገንዘቦም ኣብኡ ኣሎ። ድሕሪ 13 ዓመት ንኣብነት ንስኻ ባንክራፕሲ ትኸይድ ንበሎ፣ እቲ ናትካ ኢኩዊቲ እቲ ገንዛ ስለ ዘይጠፍእ ኣብኡ ስለ ዘሎ ኢንሹራንስ ስለ ዘለካ መፂኦም ነታ ገዛ ክወስዶ ይኽእል እዮም። ኣብቲ ከባቢ 13 ዓመት ግን እቲ ዝበዝሐ ወለድ እዮም ዝወስድዎ። እቲ ዝበዝሐ ገንዘብ ሽዑ እዮም ዝወስዱ። ካብ 13 15 ግን ስዊች ዝገብር እቲ ወለድ ሎወር ይኸውን፣ እቲ ናትካ ፕሪንሲፓል ሃየር ይኸውን። ካልኩሌት ከሪኦኩም እየ ድሓን። So ኣብዚ ተርም እዚ እንድሕር ኣሊኻ ኮንካ ን1% ሴቭ ክትገብር እንድሕር ሪፋይናንስ ትገብር ኣሊኻ 13 ዓመት ኬርካስ እንደገና ናብ ሓደ ኢኻ ትምለስ። ዘመሊስካ ኢኻ ከዓ ንዖም ትቕልዎም ዘለኻ። So ምስኡ ዝኸይድ ኣሎ ፋይናንሻል ናትካ ዘይክትቅፅል ትኽእል፣ ብዙሕ ነገር ክመፅእ ይኽእል። እቲ ሃውስ ማርኬት ዳውን ክኸውን ይኽእል። ሃውስ ማርኬት ዳውን እኳ ደሓን እዩ፣ ንዓኻ እውን ክፀልወካ ይኽእል፣ ኣታዊኻ ክፅሎ ይኽእል። So ክትጥንቀቕ ኣለካ መዓስ ትገብር። So ኣብታ ካልኩሌሽን መፅእ that break even point is ኣገዳሲት እያ። ካልእ when ዝብል ላይፍ ቼንጅ እንዳጋጢሙካ፣ ላይፍ ቼንጅ ክንብል ከለኹ መርዓ ኣሎ፣ ናብራ ኣሎ፣ ሓዳር ኣሎ፣ ምፍታሕ ኣሎ። ለሰይ ትፋታሕ ንኣብነት ሽዑ ያ ሓዲኻ ክትውንኖ ነቲ ገዛ ትኽእል ኢኻ። ሪፋይናንስ ጌርካ ነቲ ሓደ ፔይድ ኦፍ ጌርካ ከተውፅኦ ትኽእል ኢኻ። ካልእ ሙቭመንት እውን ክህልወካ ክእል እዩ። So መዓስ ትገብሮ ትብል ንሱታት እዩ። ካልእ እታ መዓስ ትገብሮ ከዓ ፕላን እንተልዩካ፣ if you have a plan፣ ኣነ ኣብ ገዛይ ካልኩሌሽን ከርእየኩም ሕጂ እውን ኩሉ ሻዕ ኣብ ካልኩሌሽን ኣብ ገዛይ ከባቢ 300,000 ኮፍ ኢሉ ኣሎ። ኣነ ቢዝነስመን እየ፣ ኣነ ኢንቨስተር እየ እንድሕር ትብለኒ ዲኻ፣ ኖ፣ ኣብ ገዛኻ መዓት ገንዘብ ኮፍ ኢሉ ኣሎ። ሜቢ እቲ ገዛኻ ፅባሕ ንግሆ ያ ክቃፀል ይኽእል፣ ጠፍእ ይኽእል። ዋላ እቲ ገንዘብ ተይጠፍአ ኢንሹራንስ ዘይብልካ ክትክህሉ ትኽእል፣ ካልእ ካልእ ምስኡ መድሕናት ዘይብልካ ክህሉ ይኽእል። ስለዚ እንድሕር ቢዝነስ ሰብ ኮንካ፣ እንድሕር ኢንቨስተር ኮንካ take out that cash፣ ተጠቀመሉ፣ right? Cash out። ግን ምስኡ ዝመፅእ ኩሉ ሻዕ እንታይ ትወለድ፣ እቲ ግዜ ንድሕሪ ትመልሶ ከም ዘለካ you have to study። Personal finance ኣይኮነን። Make sure that ከምኡ ዝበልናዮ እንታ ኢንካምካ ኣዝዩ ጉድ ኢንካም ዘለካ ሰብ ክትከውን ኣለካ ማለት እዩ። ነዚ ኩሉ when ዝብል ሕቶ። Okay, thank you ራህዋ። ድሓር ካልኩሌሽን ስለ ዘለና ናብኦም ክንመፅእ ኢና ድሓን። ኦኬ፣ ሳልሰይቲ ሕቶና ድማ ካልኣይ ገዛ ንምግዛእ ካብ ቀዳማይ ገዛይ ብካሽ ኣውት ሪፋይናንስ ክጥቀም ይኽእል ድዩ? ሕጂ እውን ረኣይዎ፣ ፐርሰናል ፋይናንስ ኣይኮነን እያ። ካልኣይ ገዛ ንምግዛእ ኣነ ካብ ቀዳማይ ገዛይስ ካሽ ኣውት ምግባር ወይ ከዓ ገንዘብ ኣውፅኤስ ናብ ካልኣይ ገዛ ክገዝእ ክለ፣ the answer is yes። እታ መልሳ የስ እያ። ግን ሕጂ እውን ምስኣ ዝኸይድ ብዙሕ ነገር እዩ ዘሎ ኣሕዋት። ኦኬ፣ የስ ይብል ነይሩ እንዲ መምህር ደስ በለ ሓበሻ ኤዱኬሽን፣ የስ ይብሉ ነይሮም እንዲ በዓል ራህዋ። እወ የስ ንብል ኣለና ንሕና። ይከኣል እዩ፣ ንምህረኩም ኢና ዘለና እምበር ፐርሰናል ትወስዶ ኣይንደልና። ካሽ ኣውት ክትገብር ትኽእል ኢኻ። እቲ ካሽ ኣውት ትገብሮ ግን ቤዚካሊ ነታ ሞርገጅካ እንታይ ትገብር ኣለኻ? You replace፣ ትትክኣ ኢኻ ዘለኻ ብካልእ ፕላን፣ ብካልእ ሓድሽ ሬት፣ ሓድሽ ዓመት፣ ኩሉ ሓድሽ መምርሒ፣ ሓድሽ ዘለኻዮ ግዜ። ዋላ 20 ዓመት ከድካ ፀኒሕካ ሲ ካሽ ኣውት ከውፅእ ኣነ 300 ሽሕ እንድሕር ትብሎ ኣሊኻስ፣ ኦኬ፣ 300 ሽሕ ከተውፅእ ክንካበል ንዓ እሞ ሬትካ ወይ ከዓ ነታ ገዛኻ 20 ዓመት ከፊልካ ነርካ ሰሎስ ካብ ሓደ ኢልና ኢና ክንጅምሮ። That's how it is። ያ ካብ 1 ስጋብ 15 ክትገብሮ ትኽእል ኢኻ። ፐርሰናል ከምኡ ተጠቀምኩሉ ኣለኹ። ን15 ዓመት ጥራሕ ዝወስድ ክትብል ትኽእል ኢኻ። ኣብኡ እውን ወለድካ ትሕት ክኸውን ይኽእል እዩ። ፔመንትካ ቁርብ ሃይ ካይከውን ክትጥንቀቕ ኣለካ። ካልእ ምስኡ ዝኸይድ ናትካ እቲ ካሽ ኣውት ትገብሮ ከለኻ እቲ ናትካ ዴብት ኢንካም ሬሾ ዝበሃል ኣሎ ኣሕዋት። ኣታዊኻ፣ ምክንያቱ ካልእ ወለድ ትውስኽ፣ ሶሪ፣ ካልእ ሎን ትውስኽ ስለ ዘለኻ ኣብቲ ዝነበረካ ኣታዊኻ ናቱ ክኸፍሎ ይኽእል ዶ? ሓደ ነዚ ወላድ ምስ ወሰካሉ እቲ ትገዝኦ ገዛ ከዓ ራእይዎ ክዳልወካ እዩ። ካብቲ ኣታዊኻ ንስኻ ክኸፍሎ ይኽእል ዶ? እዚ ኩሉ ኣብቲ ካልኩሌሽን ሕጂ ቁሩብ ንእሽተይ ክንመፀ ኢና፣ ክትፈልጦ ኣለካ። ካልእ ካሽ ኣውት ስለ ዝደለኻ ናትካ ሪኳየር ዝገብረካ ኢኩዊቲ ብውሕዱ ልዕሊ 20% ኣብቲ ገዛ ክህሉ ኣለዎ። እንታይ ማለት ልዕሊ 20%? ብ100 ሽሕ እንድሕር ገዚእካያ እታ ገዛ ኣብዛ ሰዓት እዚኣ ብ200 ሽሕ ክሽየጥ እንድሕር ክኢላ ይግእ። ምክንያቱ 100 ሽሕ ካፒታል ጌን ጌርካ ኣለኻ ማለት እዩ። ሶ ፅቡቅ ኣለኻ። ብ400 ሽሕ ገዚእካያስ 450 እያ ዘላ ሕጂ ማርኬት ተልካኒ ግን no, don't do cash out፣ ምክንያቱ ትረኽቦ ገንዘብ የብልካን። ጀስት ሜስ ኣባኻ ክትገብራ ነታ ናትካና ባንክ፣ ሶሪ፣ ናይ ገዛኻ የብልካን። ኢናፍ ዝኾነ ኢኩዊቲስ የብልካን። ልዕሊ 20% ሃየር ክህልወካ ኣሎ ማለት እዩ። ብምቕፃል እታ ኢንተረስትን እታ ሎንግ ተርምን ግን ክቀየራ ምዃነን መፅናዕቲ ክትወስዶን ኣለኩም። ምስኡ ሪስክ ከኣቲ እዩ። ሕጂ ራእዮ ኣብቲ ሪስክ ንብሎ ራእዮ ማለት ከፍርሃኩም ኢለ ኣይኮንኩን። ኣነ ፐርሰናል ዝገብሮ ጉዳይ እዩ፣ ይገብሮ እየ፣ ይጥቀመሉ እየ። I'm a businessman፣ ኢንቨስተር እየ፣ ፀገም የብለይን። ግን I have to calculate all this risk ከም ዘለዎ ፈልጥ እየ። ንስኹም ከዓ እታ ሪስክ ክትኣትዋ ከለኹም something could happen፣ ፋይናንሻል ናትኩም ብሬክ ክገብር ይኽእል እዩ። You can lose ክንደይ ዓመት ሰሪሕኩምሉ ዝመፃኹም ገዛ፣ you can lose it ስትሮንግ ተዘይኮንኩም። ፋይናንሻልኩም ስትሮንግ፣ ሜንታል ናትኩም እውን ስትሮንግ፣ ኩሉ ነገር ፈሊጥኩም ተዘይገርኩሞ። ስለ ቢዝነስ ስለ ዘላ ኣነ ጋዝ ስቴሽን ገዚአ ደስ በለ ዋጋ ሚሊዮን ኣላ፣ 200 ሽሕ ህልየኒ ዳውን ፔመንት። ኦኬ፣ ያ 200 ሽሕ ዳውን ፔመንት ክህልየካ ይኽእል እዩ። ናይ 1 ሚሊዮን ጋዝ ስቴሽን ክትገዝእ ትኽእል ኢኻ። ኦኬ፣ እተን 200 ሽሕ ስለ ዘይብልካ ካብ ገዛኻ ከተውፀን ትኽእል ኢኻ። ዘን እዛ ጋዝ ስቴሽን ትሰርሕ ድያ ፅቡቅ? ናታ ባክግራውንድ ኣለካ ድዩ? ፋይናንሻል ናታ ፅቡቅ ድዩ? ከመይ ኣንሳ ከተስርሓካ ትኽእል እያ? ምክንያቱ ናታ ዕዳ ኣለዋ 800 ሽሕ፣ ናታ ዕዳ ከፊላስ ፕላስ ናይ 200 ሽሕ ዘውፅኻዮ ናይ ገዛኻ ኣሎ ዕዳ፣ ንሱ ክትከቨር ክትገብሮ ትኽእል ድያ? ፕላስ ንስኻ ካብ ስራሕካ ወፂኻ ናብኣ ኢኻ ትኣቱ ዘለኻ፣ ናትካ ደሞዝ ክትከኣልካ ትኽእል እያ። ሰለስተ ኣንግል ዘሎ ክትሪኦ ኣለካ። ፕላስ ናታ ወፃኢታት ኣሎ፣ ረንት በል፣ ካልእ በል፣ ካልእ በል ኣሎ፣ ኩሉ ንፈልጦ ኦፐሬቲንግ ኤክስፐንስ ማለት እዩ። እዚ ከትኸፍል እያ። እዚ ኣርባዕተ ኣንግል እዚኣ ክትከፍለልካ ክትክእል ኣለዋ ንሳ። ሶ ብስምዒት ክትኣቱ ይብልካን። ብጀስት ኩሉ ሻዕ እንታይ ናብታ ካልኩሌሽን ኣሕዋት። That's why we do finance calculation. What is the number? እንታይ እያ ካሽ ፍሎው ናታ እያ? ክንደይ ክተምፃለይ ትኽእል? ኣነ ደሞዘይ ምስ ወሰድኩ፣ ሞርጎጀይ ምስ ከፈልኩ፣ ነተን ገዛ ዕዳይ እውን ዘለዋ ምስ ከፈልኩ፣ ኣነ ኣብ ገንዘብ ጥረ ገንዘብ ክንደይ ክረክብ ይኽእል? ድሕሪ ኩሉ ከፋፊልሃልካ ዋላ ንስኻ ናብ ጅባኻ ብዙሕ ኣይምፃእ ካሽ ፍሎው። ምክንያቱ you build asset ኢኻ ቢልድ ትገብር ኢኻ ዘለኻ፣ ፀገም ኣይኮነን። You build your asset, right? ግን እቲ ናምበር ፌል ካይከውን ንስኻ ፌል ካይትኸውን። ካይትወድቕ ማለት እዩ። ካልእ እዚ ካብዚ ካሽ ኣውት ጌርካ ተውፅኦ ገንዘብ ታክሲ ፍሪ እዩ። ምክንያቱ ሕጂ ሪፋይናንስ ጌርካ ኢኻ ካሽ ኣውት ጌርካ ተውፅኦ ዘለኻ። That's okay። 200 300 ሽሕ እንድሕር ካብ ሓንቲ ቀዳመይቲ ገዛኻ ኣውፂኻ ናብ ሓንቲ ገዛኻ ትገዝኣላ ኣሊኻ፣ ሞስትሊ ካስ ኣይትኸፍለሉን ኢኻ፣ እዚ ቀረፅ ኣይትኸፍለሉን ኢኻ። That's good news። ምክንያቱ ቀረፅ እታ ገዛ ክትሸጣ ከለኻ ኢኻ ትከፍል፣ ንሳ ኣብኡ ከሎ ኢኻ። So ንሱ ሓደ ዓብዪ ጥቕሚ ኣለካ ማለት እዩ። So ብካልኩሌሽን ጌርና እዚኣ ከነርእያኩም ኢና ኣሕዋት። ብሸር ክገብር ሕጂ what looks Tell me PowerPoint on እንተልየ ራህዋ ናተይ ንገርና ኢኺ። ኦኬ፣ ንፅሕፈሉ ወረቐት ኣሎ ዶ? ያ። ፅቡቅ። እሱ እንታይ ማለት እዩ? መጀመርያ፣ ኦኬ፣ ንስኻ ገዛኻ ናምበር ስቕ ኢልና ክንህብ ኢና ንሕና። ብ200 ሽሕ ገዚእካያ ንበሎ። ድሕሪ 7 ዓመት፣ 10 ዓመት እዛ ገዛ እዚኣ ድሕሪ 10 ዓመት ንበላ ናብ 600 ሽሕ ክሽየጥ ትኽእል እያ። እያ ማርኬት ከምኡ እዩ ዝህበካ ዘሎ ሎሚ። ስለዚ 200 ሽሕ ገዚእካያ ብ600 ሽሕ ኣብዚ ገዛ እዚ ኣብ ሰዓት እዚ ኣፕሪዛል ክሽየጥ ትኽእል እያ። እዚ ክመፁ ከለዉ ግን መፂኦም ብምሉኦም እቶም ክኢላታት ካብ ባንክ ኣፕሪዝ እዮም ዝገብርዋ። ትኸፍሎም ካብዚ ክሎዚንግ ፊ ዝበሃል ኣብዚ ናይ ሓደ ናይ ኣፕሪዝ ትኸፍልካ ማለት እዩ። ኦራይት፣ ስለዚ እዚ 7 years ወኒንካያ ንበላ፣ እዚኣ ገዛ 10 years ክንብላ ኢና፣ 10 years ወኒንካያ ንበላ። ኣብዚ 10 ዓመት ብ200 ሽሕ ዝነበረ ነቲ ቁፅርና ሕሳብና ክጠቕመና ብ200 ዝገዛእካ ሕጂ ዘይተኸፍለ ዕዳ 100 ሽሕ ተሪፉካ ኣሎ። 100 ሽሕ ከፊልካ ኣብዚ 10 ዓመት ንበሎ ማለት እዩ። ስለዚ ኣብዚ ገዛ እዚኣ 600 ሽሕ ክሽየጥ ትኽእል እያ። እታ ተሪፋ ዘላ ዕዳ ሎን እታ 100 ሽሕ ካብዚኣ ተጉደላ። ምክንያቱ ንስኻ ኣብዚ ግዜ እዚ ክንደይ ኣለካ? ፍርቂ ሚልዮን ካፒታል ጌይን ዝገበርካ ኣለካ። እዚ እንታይ ይበሃል? ካፒታል ጌይን ወይ ከዓ ኣፕሪሺየት ዝገበረቶ ወይ ከዓ ቫልዩ ወይ ከዓ ሃብቲ ናትካ እዩ። እዚ ናትካ ኢኩዊቲ ከዓ ይበሃል። መዓት ስም ክትቦ ትኽእል ኢኻ። So እዚ ናትካ ካፒታል ጌይን፣ እዚ ናትካ ኢኩዊቲ፣ እዚ ናትካ ሃብቲ እዩ። ኣብ ገዛኻ ሲ ነዚኣ 200 ሽሕ ንክትገዝእ መጀመርያ maybe 5,000 ዶላር እያ ኮስት ጌርካካ ትኸውን on average። ነዚኣ ዳውን ፔመንት ማለት እዩ። 3% ድሕር FHA ተጠቂምካ ትኽእል ኢኻ፣ ኮንቨንሽናል ሎን ተጠቂምካ ትኾን ትኽእል። እታ 5,000 ዶላር ናትካ ሲ within 10 years ናይ 500 ሽሕ ወይ ከዓ ናይ ፍርቂ ሚልዮን ሃብታም ወናኒ ገይራትካ ኣላ። 5 years ተፀኒሕካ you are a millionaire በዚ ማለት እዩ። By the way, this is how you can be a millionaire. So እዚኣ ራይወ እታ 5,000 ናብዚኣ ወፂኣ ዘላ፣ ንስኻ ካፒታል ጌን ክንደይ ኣለካ? 500 ሽሕ ኣለካ። ምክንያቱ ብ200 ገዚእካ ኣብዛ ሰዓት እዚኣ ብ600 ሽሕ ክሽየጥ ትኽእል እያ። ወር 200 ስለ ዝገዛእካ ናይ 10 ዓመት ዝኸድካዮ ከዓ 100 ሽሕ ከፊልካሉ፣ 100 ሽሕ ተሪፍካ ኣሎ ዕዳ። እሳ ከተጉድላ ኢኻ፣ ምክንያቱ ገንዘብካ ኣይኮነ፣ እሳ ናይ ባንክ እያ። መዓት ወለድካ ከዓ ከፊልካ ዘለካ ኣብዚ። So እዚኣ 500 ሽሕ መጀመርያ እዛ ገዛ እዚኣ እንድሕር ሸጥካያ ኣብኣ ከለኹ ክልክማ እዚኣ፣ እዛ ገዛ እዚኣ ሕጂ እንድሕር ሸጥካያ ንስኻ ጆይንት ፋይለር እንድሕር ኮንካ፣ ሰብኣይን ሰበይትን እንድሕር ኮንካ ቀረፅ ናፃ። ትሪኦ ኣለኹም፣ 500 ሽሕ ረኺብካ ሲ ቀረፅ ናፃ። ካብኣ ንላዕሊ እንተኸይዳ ጥራሕ ኢኻ ትኸፍል። ሲንግል እንድሕር ኮንካ ግን 250 ሽሕ ጥራሕ ኢኻ ቀረፅ ናፃ ትረክብ። ናይተን 250 ሽሕ ግን 30% ድዩ ገለ ኦርዲናሪ ታክስ ፔመንት ኣሎካ፣ ናትካ ዲፐንድ ታክስ ብራኬት ትኸፍል ማለት። ኣነ ኣቨሬጅ 30 ክትከፍል ትኽእል ኢኻ ሚኒማም ማለት ብውሕዱ። So መጀመርያ እዚኣ ታክስ ፍሪ እያ። ሕጂ ግን ንሳ ኣይኮነን እታ ትምህርቲ ንዓና። ነዚኣ ካይሸጥኳ ነዛ ገዛ እዚኣ ከመይ ገይረ የውፅኣ ማለት እዩ። ሪፋይናንስ ክገብር one way, two way ሪፋይናንስ እየ ዝጥቀም ሕጂ። So times 80% ናይቲኣ ገንዛ 80% sake of calculation ኣሕዋት፣ ንካልኩሌሽን ንክጥቕመና፣ 80% ናይዚኣ 400 ሽሕ ክብሎ እየ ንኣብነት ንሕጂ። ወይ ከዓ ንምንታይ ኢና ንኸይድ ዘለና? ገሊእኩም oh yeah, that's my number is always 400 ሽሕ። By the way, I'm right. Okay, 400 ሽሕ 80%። ባንኪ እንድሕር ከይድካዮም ናትካ ክረዲት ስኮር ሓደ፣ ቁፅሪ ክልተ ናትካ ኢንካም እንድሕር ፅቡቕ ኣሎ ኮይኑ 400 ሽሕ ክቡኻ ክእሉ። ሕጂ ዘን 400 ሽሕ ሂቦምኻ ፕላስ ዘይተኸፈለት 100 ሽሕ ኣለካ፣ ፕላስ 100 ሽሕ ኣብዚኣ ክትድምር ኢኻ፣ ጠቕላላ ገዛኻ ኣብዛ ሰዓት እዚኣ ናይ 500,000 ሎን ነእቲኻላ ኣለኻ። ን30 ዓመት፣ 30 ዓመት years term ክትቀፅል ኢኻ ሓደ ኢልካ። እንታይ ኢኻ ተጠቂምካ ዘለኻ ግን? እዛ 400,000 ዝረኸብካያ ካሽ ኣውት ዝገበርካያ ናብዚኣ ክነምፃ ኢና። እታ ካሽ ኣውት ዝበልናያ ኣብዚኣ እታ 400,000 ስለ ዘምፅኻያ ኢኻ ንድሕሪት ተመሊሳ ዘላ ገዛኻ። እንታይ ኢኻ ክትገብራ እዛ ገንዘብ እዚኣ? Two ways። መኪና ክገዛ እየ እንተልካኒ፣ no, stop. Oh no, ኣብ ገዛውቲ ዝተዓራረብ ውሽጢ ኣለኒ፣ እሱ እውን ተጠንቀቕ። Line of credit, equity ገለ መለ ድሓር ክንከዶ ኢና፣ ከምኡ እንዳበልካ ክትከይድ ትኽእላ። ነዚኣ ቢዝነስ ክገዛ እየ ደስ በለት ተልካኒ ሓደ። እንደገና እታ ሰከንድ ሆም ክገዝኣላ እየ ነዚኣ እንተልካኒ ክልተ። That's good። ምክንያቱ you invest በዚ ገንዘብ እዚ another asset። Almost value ናይ 600,000 ኣለካ ኣብዚ ኣሰት፣ ኣብዚ ሓደ ገዛ። በዚ 400,000 መፂኻ ከዓ ሓደ ቢዝነስ ናይ 1 ሚልዮን ክትገዝእ ትኽእል ኢኻ። Almost ናይ 1.6 ሚልዮን ይኸውን ኣሰት ኦውን ትገብር ኣለኻ። ራእይዎ፣ ኣብ ሓፂር ግዜ ክሳብ ክንዲዚ ኦነር ትኸውን ኣለኻ። ኣሰት እየ ዝብል ዘለኹ። I'm not saying equity። So እዛ ኣብዚኣ ትረኽባ ገንዘብ ከምዚኣ ጌርካ ምስ ኣምፃኻ እንድሕር ክረዲት ስኮርካን ኢንካምካን ፅቡቕቲ ኮይና 400,000 ይህቡኻ። ቀረፃ ኣይትኸፍለላ፣ ገለ ኣይትኸፍለላ፣ ናብታ ካልኣይቲ ሆም ድያ ንቢዝነስ ድያ ከይድካ ክትገዝኣ ትኽእል ኢኻ። ግን ኣይትዘንግዕ፣ ናትካ ሎንካ እዚ ገዛኻ 500,000 ኢኻ ኣእቲኻሉ ዘለኻ። 500,000 ኮይኑ ዘሎ እንደገና ካብ ሓደ ኢልካ ኢኻ ፔይመንት ክጅምር ማለት እዩ። Alright, so ሰከንድ ሆም ገዚእካያ ንበላ። ነታ ካልኣይቲ ሆምካ ከዓ 800,000 ሂብካ ገዚእካያ ንበላ፣ ኣብነት ማለት እዩ። Then 400,000 ቀጥታ ኩሉ ዳውን ፔይመንት ጌርካያ ንበሎ። ሎንካ 400,000 ይተርፈካ። ፕላስ ኣብቲ ሓንቲ ገዛ ሎንካ 500,000 ኣለካ። So ናይ 900,000 ይኸውን ሎን ወይ ከዓ ዕዳ ኣለካ። ናይ ክንደይ ኣሰት ግን ትውንን ኣለኻ ንስኻ? ናይ 800 ፕላስ ናይ 600፣ ናይ 1.4 ሚልዮን ይኸውን ኣሰት ሒዝካ ትኸይድ ኣለኻ። ነዘን 900,000 ይኸውን ናይዚአን ሞርጌጅ ከፋሊ ክትከውን ክትክእል ኣለካ። So እታ D like debt income ratio ትበሃል፣ DI income ratio ትበሃል፣ ኣገዳሲት እያ ኣብዚኣ። ምኽንያቱ ከባቢ ናይ 900,000 ሎን እንድሕር ዝህቡኻ ኣልዮም፣ ኣታዊኻ ብውሑድ፣ ኣንታ ንስኻ ኣታዊኻ ብውሑድ ፅቡቕ ኢንካም ናይ 200 300,000 ኣታዊ ክህልወካ ኣሎ። ነዚ ዕዳ እዚ፣ ነዚ ሎን እዚ ክትከፍሎ ማለት እዩ። ሓደ ካልእ እንታይ ክትገብራ ትኽእል ኢኻ ነዚኣ? Okay, no, እቲ ደብት ሬሾ ስለ ዝሓዙኒ ኣነ ዘን 400 ረኺበ ስለ ዘለኹ ኣነ ቢዝነስ ክገብራ እየ ክትብለኒ ትኽእል ኢኻ። እታ ገዛኻ ኣይሸጥካያን። ኦ ቢዝነስ ክገብራ እየ። ኦ ናይ 400,000 ሒዝካ እንድሕር መፂኻ ቢዝነስ on average 1.6 ሚልዮን ግሮስ ወይ ከዓ ረቨኑ ዘለዋ ትሰርሕ ቢዝነስ ትገዝእ ትኽእል ኢኻ። ሚኒማም እየ ዝብለኩም ዘሎ። ምስ መሬታ ክኸውን ትኽእል ዋላ without መሬት ክኸውን ይኽእል። Not personal advice ሕጂ እውን። So እዛ ቢዝነስ እዚኣ ግን ኩሉ ከፋፊላ፣ ናታ ኦፕሬቲንግ ኤክስፐንሲቭ ከፋፊላ፣ ሞርገጃ ከፊላ፣ ዕዳኣ ከፊላ፣ ካልኣ ከፊላ፣ ነዘን 400 ዘምፅኻየን ካብዚኣ ከይተረፈ ከፊላ፣ ደሞዝካ ከፊላ ከዓ ፖዚቲቭ ዝኾነ ካሽ ፍሎ ክህልዋ ኣለዎ። ትጥቀመላ ትኽእላ። This is all ኣብዚ ዘሎ እዩ እቲ ጥቕሚ ማለት እዩ። ስቲል ግን ንድሕሪት ተመሊስካ ኣለኻ እዚኣ። ምክንያቱ ናይዛ ዕዳ ኣለካ፣ ናይ ገለ ኣለካ። So ነዚኣ ቢዝነስ ስለ ዝኾነት እቲ ናትካ ኣታዊ ደብት ኢንካም ሬሾ ብዙሕ ኣገዳስነት የብሉን። ምኽንያቱ ናትካ ኣታዊ ቁሩብ ነዚኣ 500,000 ነዚኣ ጥራሕ ቴክ ኬር ዝገብር። ናይዚኣ ቢዝነስ ስለ ዝኾነት እቲ ቢዝነስ ናታ ኣታዊኣ ናይ 2 ዓመት ታክስ ሪተርን ትሕተትኻ ናይዚኣ ፕላስ like you know እንታይ እዩ እቲ P&L ሕጂ ህልው ዘሎ ፋይናንሻል ናታ እንታይ እዩ ኩሉ ሪኦም፣ እንደገና ካሽ ፍሎው ናታ እንታይ እዩ ሪኦም፣ SBA ድዮም any banks ዶም ሎን ክቡኻ ክእሉ እዮም። እታ ቢዝነስካ በዚ ገይራ እያ ኣፕሩቭድ ትገብር። ነዚ ዘድልየካ ሰለስተ ነገር ኣሎ። EIN ናምበር ክትጥቀምኻ ናቱ ሶሻል ሴኩሪቲ ኣብ ክንዲ ናትካ ሶሻል ሴኩሪቲ ናይቲ ቢዝነስ ማለት እዩ። ኦፕሬቲንግ ወይ ከዓ ኤንቲቲ ክትጥቀምኻ፣ entity name of the company as LLC ክትበኣኻ፣ እንደገና ኦፕሬቲንግ ኦርጋናይዜሽን ወይ ከዓ like you know operating agreement ክትጥቀምኻ፣ ሰለስተ ዶኩመንት የድልየካ። ካብ ስምካስ ወፂኣ ኣብ ስምቲ ካምፓኒ እያ። ንስኻ ዋላ member of manager ናይቲ ኢኻ። So ናትካ ክረዲት ስኮርን ናትካ ኢንካምን ኣይትሕተትን ኢኻ ቢዝነስ ክሳብ ዝኾነ። ካልኣይቲ ኦ ኖ ደስ በለ ኣነ ዲፕለክስ ገዛ ይኽእል እየ። እዚ ገንዘብ ዝውፅኦ ዲፕለክስ ገዛ ክኽእል እየ። Like yeah፣ ወይ ከዓ ኣፓርትመንት ክገዝኦ ይኽእል እየ። Yes፣ ክትገዝኦ ትኽእል ኢኻ። Duplex ኣፓርትመንት ናቱ ኢንካም ከይዱ እዩ ዝሓትት፣ ናትካ ኢንካም ኣይሓትትን እዩ። ኣብዚኣ ክትጥንቀቓ ዘለካ ግን እቲ ትገዝኦ ኢንካሙ ስትሮንግ ክኸውን ኣለዎ፣ እዚ ባንክ ክህብዎ እንድሕር ኮይኑ። ንኣብነት ዲፕሌክስ ሕጂ ክሳብ ኣርባዕተ ፎርፕሌክስ እንድሕር ኮይኑ 75% ናቱ ናይቶም ኣብኡ ዘለዉ ተኻረይቲ እዩ ብኢንካም ዝኸይድ። ናትካ maybe 25% ክትሕተት ትኽእል ኢኻ። The same process ኢኻ ትኸይድ ማለት እዩ። So እዚኣ ሓንቲ እታ ካሽ ኣውት ክትገብራ ትኽእል ኢኻ። No፣ ደስ በለ፣ ኣነ ካሽ ኣውት ኣይደልን እየ፣ እንታይ ደኣ ሰከንድ ሞርገጅ ሄላክ ክገብር ይኽእል እየ። Yeah፣ ሄላክ ክትገብር ትኽእል ኢኻ። ነዛ ኣብዚኣ ዘላ ኢንተረስት 3% ተነይራ እታ ቀዳመይቲ ገዛኻ ብ200,000 ዝገዛእካያ፣ ነዚ ፕሮሰስ እዚ ከይድካዮ ካይተንከፍካ፣ ነዚኣ ነታ ወለድ ሳ ካይተንከፍካ፣ ነዚ 80% ክትረኽቦ ዝበልናዮ ክሳብ 90% ክትረክብ ትኽእል ኢኻ። ስቲል ኢንካምካን ናትካ ክረዲት ስኮርን ፅቡቕ እንድሕር ኮይኑ ሄላክ ከተውፅእ ትኽእል ኢኻ። ሄላክ እንታይ? As a line of credit, as a credit card, second mortgage ኮይኑ ተፀጊዑ ይፀንሕ። Whenever ንስኻ ነዚ ገንዘብ እዚ፣ ነዚ 400 ድዩ 500 ክትጥቀመሉ ምስ ደለኻ፣ ምስ ኣውፃእካዮ ወለድ ትኸፍለሉ። ኣብዚ ትኸፍሎ ወለድ ግን from 8 to 12% እዩ፣ ሃይ እዩ። ኣብታ ናይ ካሽ ኣውት ግን ናብዚኣ ስለ ትቕይራ ዘለኻ ዲፐንድ መፅናዕትኻ ጌርካ ኢኻ ትኸይድ ማለት እዩ። ንኣቨሬጅ ኣርባዕተ ክትኮን ትኽእል፣ ሓሙሽተ ክትኮን ትኽእል። So እዛ ናይ ሄላክ ፅብቕቲ ነገር እያ እዚኣ። ኣነ ንነዊሕ ኣይኮንኩ ዝደልዮ፣ ነታ ቢዝነስ ክገዝእ ብሄላክ ገይረ ከውፅኣ፣ ነታ ገዛይ ኣይትንክፋን እየ፣ ከምታ ዘለዋ እታ ትኸይድ። ኦኬ፣ ሄላክ ሒዝካ ትኸይድ፣ ስቲል እታ ኮላትሮ ወይ ከዓ ትሕጃ እታ ገዛ እያ ንባዕላ። ካብ 8 ስጋብ 12% ገይረ ክቕፅል ይኽእል ኢልካ ኣዚ ሄላክ ምስ ኣውፃእኽወን ጥራሕ እየ ወለድ ዝኸፍል። ተመሊሰ እታ ቢዝነሰይ ድያ እታ ዝገብራ ከዓ ገንዘብ ክትረክብ ስለ ዝኾነት ቀልጢፈ ከዓ ንዐን እንድሕር ከፊለየን ከዓ ኣነ ናፅነት ኣለኒ ብገዛይ ማለት እዩ። So you have two ways to use ቀዳማይ ገዛኻ፣ not personal finance። ኣሕዋት ክትጥንቀቑለይ ዘለኩም እዚ ኩሉ you can do that። ገዛና ሸጥና ቢዝነስ ገዚእና ክብሉ ከለዉ፣ no፣ ገዛኹም ዘሸይጥ የብልኩም። You have two options to use it ኢና ንብል ዘለና ማለት እዩ። So ነዚ ኩሉ ክትገብሮ ግን ኩሉ ሻዕ ናብ ድሕሪት ትምለስ ኣለኻ። ንስኻ ኢንቨስተር፣ ቢዝነስማን ወይ ከዓ ሙቭመንት ተርኢ ዘለኻ፣ ክትቅፅል ወይ ከዓ ክትዓቢ ኣብ ምንቅስቃስ ዘለኻ ሰብ ኢኻ። Right፣ ካልእ ምስኣ ፅግዕ ኣቢልና ክንጠቕሳ፣ ሞርጌጅ ካልኩሌተር እንድሕር ኢልኩም ኣሕዋት ከይድኩም ኩሉ ሻዕ ኣብዚ ክንሪኦ ዘለና ክንዕዘቦ ዘለና whatever ንኣብነት ማለት ብ400,000 ገዚኣ ብ20 ዳውን ፔመንት ዝኾነ ድሓን ንበሎ፣ እዚ ስቕ ኢልና እታ ገዛ ትቕፅል ማለት እዩ። ሲምፕል ተርም ከም ዘለዋ ስቕ ኢላ ክኸይድ እየ። ካልኩሌት እንድሕር ጌርናዮ ረኣዮ፣ እቲ ንስኻ ኣንዋል እቲ ኣሞርታይዜሽን ወይ ከዓ ትኸፍሎ ረኣይዎ። ንወለድ ኣብዛ ቀዳመይቲ ዓመት ረኣዮ፣ ንወለድ 20,000 ትኸፍል፣ ናብቲ ናትካ ፕሪንሲፓል 3,000 ጥራይ ትኸፍል። ባንኪ ረኣዮ፣ ኩሉ እንተሪኢኹሞ ባንኪ ናይ 30 ዓመት ወሲድናዮ ምሰላ ባንኪ እዚ ወለድ ጥራሕ እየን ቀዲመን ኮሌክት ዝገብራ። እስኪ ናይዚ ሰብሲ ኣብ ክንደይ ተርን ኦቨር ገይራ? ንኣብነት ናይዛ ሎን እዚኣ ረኣይዋ፣ ኣብ 20 ዓመት ዳርጋ ባላንስ መፅየን ረኣይዋ። ኣብ 20 ዓመተን ወለድ 12,000፣ ናብ ፕሪንሲፓል ናብቲ ናትካ ኣክቹዋል ሎን ከዓ 12,000። ክሳብ ኣብዚ ሲ ክንደይ ሎን ከፊልካ ኣለኻ? ርኣይ፣ ክንደይ ከፊልካ ኣለኻ? 20,000፣ 20,000፣ 40,000፣ መዓት ኢኻ ትኸፍል ዘለኻ። So ነዚ ኢኻ ካልኩሌት ትገብሮ ዘለካ፣ ሜስ ኣፕ ኣይትኸውን ማለት እዩ። The most important እዚኣ እያ ትሪኦ ኣለኹም። እዚኣ 6.5 እንድሕር በርባዕተ ተትኸውን ነይራ ክንድኡ ምኸፈልካ። ኣብነት ርኣዮ፣ ክንደይ ኢና ንኸፍል ዘለና ሕጂ? 2,553 ንኸፍል ኣለና ብ6%። ብ4% ተትኸውን ነይራ ርኣዮ፣ like ሲታ 400 ቅርሺ ሰይቭ ንገብር ኣለና ወርሒ። እሱ ጥራይ ኣይኮነን። እዚ ርኣዮ፣ ከባቢ 20,000 ነበረ ናብ 12,000 ተቐይሩ ኣሎ ኣብ ዓመት። A lot money save ክንገብር ንኽእል። እዚኣ ከም ኣስያ ተርን ኦቨር ትገብር ርኣዮ። እቲ ኣብ 20 ዓመት ደሪእናያ፣ እዚኣ ወለዳ ውሑድ ስለ ዝኾነ ርኣዮ፣ ኣብ 13 ዓመት ባላንስ ኣውት ይኾን ኣለዋ፣ ይቀያየር ኣለዋ። So ካብ 13 ዓመት ኒኖ ሞር ናብ ናትካ ፕሪንሲፓል እንዳኸፈልካ ኢኻ ትኸይድ ማለት እዩ። ሲምፕል፣ ብዝቐለለ ክንደይ ኢኻ ወለድ ትኸፍል ዘለኻ? ጠቕላላ ኣብ ርኣዮ፣ ብ4% እንተኾይኑ 229,000 ትኸፍል ኣለኻ ኣብ 30 ዓመት። በታ ዝነበረታ እንተትኸውን ነይራ 6.5 5 ተትኸውን ነራ፣ on average ከምኡ እያ ነራ መስለኒ። ረዮ ዳብል 408,000 ወለድ ትኸፍል ኣለኻ። So ሪፋይናንስ የድልየካ እዩ for sure። ነዚአን ግን ኣበይ ኣለኻ፣ ኣበይ በፂሕካ፣ ክንደይ ተርፈካ፣ ነዚ ብዘሎ ናምበር ኢኻ ትጥቀም ሽዑ፣ ነዚ ዘሎ ናምበር ማለት እዩ። እዚ እቲ ናትካ ኤንዲንግ ባላንስ ዝተርፍ ገንዘብ እዩ። ኣብ ቀዳማይ ዓመት ሲ 3,500 ጥራሕ ከፊልካ 316 ኣለካ። ኣብ ካልኣይ ዓመት 3,800 ናብታ ናትካ ፕሪንሲፓል ዝኸዳ፣ ናብታ ቀንዲ ናትካ ሎን ዝኸዳ ንህልዋ እዚኦም እንተን ሎን ናትካ 320,000 እዮም ሂቦምኻ። 320,000 ዝሃቡኻ ወለዶም ክንደይ ይወስዱ? 408 ይወስዱ። ኣሳላ ብዚ እንድሕር ኮይኑ፣ so ሪፋይናንስ እንድሕር ተገምጢልካ ራእይዎ መወዳእታ ዓመት ክንዲ ዘይኮነ ሪፋይናንስ ናብ ኣርባዕተ ገጽ እንድሕር ከይዱ that's what it is the benefit። ራእይዎ 222። ሪፋይናንስ የዋፃኒ እንዴ ስብል፣ የስ የዋፃካ እዩ። ግን ናምበርስ እንታይ እዩ ትፍልል እዩ፣ እንታይ እዩ ስራሕ፣ ነዚ ኩሉ ክትሪኦ ኣለካ። ምስኡ ናይ ኮስት ኣሎ፣ ሪፋይናንስ ኮስት ከዓ ምስኡ ዝኣቱ ኣሎ ማለት። Alright, I think so ሰላ ሂብናኩም ዘለና ኣሕዋት። ያ 400,000። Okay, thank you so much። መዓት ኢና ሂብናኩም። ያ ራህዋ፣ go ahead። ኦኬ፣ ስለምክትታልኩም ኣዚና ኢና ነመስግን። ሕቶ ክምለሰልኩም ትደልዩ ሕቶታት ተለካ ኣብ ኮመንት ፅሓፉልና። ክሳብ ሽዑ ግን ሰሰናዩ። Thank you so much። ብሩኽ መዓልቲ።